ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ሶይራስኮፕ? ሎማዓልቲ ንሪኦ ኣርእስቲ ብዛዕባ ዋ፣ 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 መን ጀምር ኢልካ? ዋ፣ እኔ ባዕለይ ክጅምር ኣይክእልን እንዴ? እሂ፣ ካብ መዓስ ኢኻ ትጅምር? ኣነ እንደ ኩሉ ግዜ ዋ፣ ካብ ሎሚ ጅምሮ። ከመይ ኢልካ ካብ ሎሚ ኢኻ ትጅምር? እንታይ ኢልካ መዓልቲ ጅምር እየ፣ ጅምር እየ። ንምንታይ ንጨቓጨቕ? ንምንታይ ንብል ጫቕ ጫቕ? ክዳን ዘይንገዝእ ካብ ናብቶፕ ፋሽን? ዝደለኹሞ ዓይነት ክዳን ናይ ናብቶፕ ፋሽን። ናብቶፕ ፋሽን፣ ናብቶፕ ፋሽን፣ ናብቶፕ ፋሽን። ሰላም፣ ከመይ ቀኒኹም ክቡራት ተዓዘብትና? ሰዓት 9 ኣኺሉ ናይ ውሽጥን ወጻእን ዜናታት ሒዘልኩም ቀሪበ ዘለኹ ኣነ ሪሃም ሳልሕ እየ። ናብ ዝርዝራቱ። ድምጻዊ ዘ ዊኬንድ ናይ ድምጻዊ መርሃዊ ተወልደ ደርፊ ደጊሙ። ነዚ ተኸቲላ ድማ ድምጻዊት ሪሃና ብትግርኛ መልእኽቲ ኣመሓላሊፋ። ፕሬዚደንት ሃገር ኣሜሪካ ነበር ዶናልድ ትራምፕ ፖሊስ ክጎይዎ ኣብ ዓይኒ ካሜራ ኣትዩ። ተዋሳእትን ደረስትን ሆሊውድ ሰላማዊ ሰልፊ ኣካይዶም። ናብ ዝርዝራቱ። ኣብዚ እዋን እዚ ኣብ መራኸቢ ብዙሃን ኣዝዩ ኣዛራቢ ኮይኑ ዘሎ ነገር ብዛዕባ ሰብ ሰርሖ ብልሒ ማለት ኣርቲፊሻል ኢንተሊጀንስ እዩ። ኣርቲፊሻል ኢንተሊጀንስ ወይ AI ግን እንታይ እዩ? ንኣብነት፣ ልዕሊ ኩሎም ማሕበራዊ መራኸቢታት ኣዝዩ ብዙሕ ተጠላብነትን ኣብ ሓጺር እዋን ብዙሓት ተጠቀምትን ዝረኸበ ቻት GPT ዝበሃል ውጽኢት ናይ AI ዝኾነ ዌብሳይት እዩ። ብዝሕን ተጠቃምነትን ቻት GPT ንምርዳእ፣ 100 ሚልዮን ተጠቀምቲ ንኽበጽሕ ክልተ ወርሒ ጥራይ ክወስደሉ ከሎ፣ እቶም ብድሕሪኡ ዝቐልጠፉ ዝተባህሉ ቲክቶክን ኢንስታግራምን ድማ፣ ቲክቶክ ትሽዓተ ወርሒ ክወስደሉ ከሎ፣ ኢንስታግራም ድማ 30 ወርሒ ወሲድሉ። ንተጠቀምቲ ግን ክሳብ ክንድኡ ኣብዚ ውጽኢት ኣርቲፊሻል ኢንተሊጀንስ ዝኾነ ዌብሳይት ክግደሱ ዝገበሮም እንታይ እዩ? ኣርቲፊሻላዊ ብልሒ ከመይ ምዃኑ ንኽንርዳእ፣ እዚ ዘለናዮ ዘበን፣ ዘበነ ቴክኖሎጂ ወይ ዘበነ ሓበሬታ እንዳተባህለ ዝጽዋዕ፣ ከመይ ነይሩ ኣመጻጽኡ ወይ ድማ ምዕባለ ናይ ሕብረተሰብ ብደረጃ ዓለም ከመይ ነይሩ ክንርዳእ ከገድሰና እዩ። ኣብ መጀመርያ ሰባት ወይ ድማ ብዘበነ እምኒ ዝፍለጥ ደቂ ሰባት ኣነባብርኦም ኣብ ሃድን ዝተመርኮሰ ስለ ዝነበረ፣ እቲ ቀንዲ ዘገድሶም ዝነበረ መሳርሒታት ድማ እምንን ሓጺንን ምንባሩ ይፍለጥ። ካብ ዘበነ እምኒ ናብ ዘበነ ሕርሻ ወይ ድማ ኣግሪካልቸራል ኤጅ ዝበሃል መጺኡ ድሕሪ ስቶን ኤጅ ዝበሃል። እዚ ድማ ደቂ ሰባት መነባብሮኦም ኣብ ሕርሻን መጓሰን ዝምርኮስ ኮይኑ ማለት እዩ። እዚ ሓደ ሰብ ሃፍታም ክትብሎ እንድሕር ደኣ ኮንካ ብዝሒ ጠለ በጊዕን ከብትን ከምኡ እውን ገፊሕ ናይ ሕርሻ መሬት ምስ ዝህልዎ ሓደ ሰብ ድማ ሃፍታም ወይ ድማ ሰብ ጸጋ ንብሎ ነርና ማለት እዩ። ድሕሪኡ ድመጸ ድማ እቲ ኢንዱስትሪያል ኤጅ ዝበሃል ወይ ድማ ዘበነ ኢንዱስትሪ ዝበሃል እዩ። ዘበነ ኢንዱስትሪ ድማ ሰባት ሃሊኾም ደኺሞም እኽሊ ተጸብዮም ነዊሕ ግዜ ማይ ክሃርም ካብቲ ናቹራል ሪሶርስ ዝጽበይዎ ዝነበሩ ንዕኡ ገዲፎም ባዕሎም ብመስኖኣዊ ሕርሻን ብዝተፈላለዩ ኬሚካላት ብምግባር ነቲ ዝናቶም ምህርቲ ከም ዘኻዕብትዎን ውጽኢታዊ ከም ዝገብርዎን ድማ ኮይኑ ማለት እዩ። ካብኡ እዩ ድማ እቲ ኢንዱስትሪያል ኤጅ ነቲ ኣግሪካልቸራል ኤጅ እንዳተክኦ መጺኡ። ኣብዚ ዘለናዮ ዘበን ድማ ኢንዱስትሪያል ኤጅ ሓሊፍና ዘበነ ሓበሬታን ቴክኖሎጂን በጺሕና ኣለና ማለት እዩ። ኣብዚ ዘለናዮ እዋን ድማ ሓደ ሰብ ሰብ ጸጋ ወይ ድማ ሃፍታም ክትብሎ ተኾይኑ ድማ ዝበዝሐ ሓበሬታ ወይ ድማ ዝበዝሐ ዳታ ክህልዎ ኣለዎ ማለት እዩ። ስለዚ ኣብዚ እዋን እዚ ድማ ንደቂ ሰባት መውጽኢኦም መእተዊኦም እቲ ሓሳቦም እንድሕር ደኣ ፈሊጥካ ድማ ኣብ ርእሲ እቶም ሰባት ዘለካ ምልኪ ተረጋግጽ ኣለኻ ማለት እዩ። በዚ እዩ ድማ ኣብዚ እዋን እዚ ሓበሬታ እቲ ዝሓየለ ዕጥቂ ኮይኑ ዝኸይድ ዘሎ ማለት እዩ። ስለዚ ክሳብ እዚኣ ተረዲኣትና ዶ? ረዲኣትና? ርዱእ? ረቻ። ረቻ። ሓበሬታ ካብን ናብን ክንቀሳቐስ ዘድልይዎ ነገራት እንታይ ወይ እቲ ኔትወርክ ማለት እዩ። ሕጂ እተን ቀዳሞት ዓንድታት ዘገድሳ ክንጠቕሰን እንድሕር ደኣ ኮይና ክልተ እየን ማለት እዩ። እሱ ድማ ሓደ ሃርድዌር ዝጭበጥ ዝተሓዝ ከምኡ እውን ሶፍትዌር የድልየካ ማለት እዩ። ሕጂ እቲ ሃርድዌር፣ እቲ ቀጻሊ ኣብ ኢድና ዘሎ ከም ሞባይል፣ ላፕቶፓት ይኹን ዝተፈላለዩ ዓይነት ሜድየም ወይ መሳርሒ ክኸውን ከሎ፣ ሶፍትዌር ድማ እቲ ኣብኡ ዝጸዓን ክጭበጥ ዘይክእል ኮይኑ ምስ ሰባት ክረዳዳእ ወይ ድማ ኮሚኒኬት ወይ ክላዘብ ዝኽእል ዓይነት ኣሰራርሓ እዩ ማለት እዩ። ስለዚ ኣርቲፊሻላዊ ብልሒ ንርእሲኡ ሓደ ኣካል ናይ ሶፍትዌር እዩ ማለት እዩ። ሕጂ ሶፍትዌር ምስ በልና መታን ንዓና ንኽርዳእና ናብ ሰለስተ ክንከፍሎም ኢና። ሓደ ሶፍትዌር ኣሰራርሕኡ ወይ ድማ ኣቃውምኡ ብሰለስተ መንገዲ ጌርና ክንሪኦ ኢና። መጀመርያ ሓደ ሶፍትዌር ምስ ተሰርሐ ኢተርናል እዩ ወይ ድማ ዘለኣለማዊ እዩ ማለት እዩ። ክሳብ እቲ ባዕሉ ፕሮግራመር ባዕሉ መቆጻጸሪ ኣንኢንስታል ወይ ድማ ዝኾነ ካብቲ ትሰርሖ ዘላ ኣካይዳ ክተውፅኦ ዝብል ባዕሉ እንተዘይሃኒፁ እቲ ዝሰራሕ ናይቲ ሶፍትዌር፣ እቲ ሶፍትዌር እቲ ኣይጠፍእን እዩ። ባዕሉ ሓሲቡ ወይ ኣብ ዝኾነ እዋን ኣይእለን እዩ። ስለዚ ሓደ ሶፍትዌር ምስ ተማህዘ ኢተርናል ወይ ድማ ዘለኣለማዊ ማለት እዩ። ካልኣይ ድማ እቲ ሶፍትዌር ነባብነት ኣለዎ። ነባብነት in a sense the ability to read and write ከዓ ተባሂሉ ይፅዋዕ ማለት እዩ። በዚ መንገዲ ድማ ምስ ደቂ ሰባት ኮሚኒኬት ወይ ድማ ክዘራረብን ክረዳዳእን ዝኽእል ሓደ ዝተሰርሐ ሶፍትዌር ማለት እዩ። ስለዚ ሓደ ሶፍትዌር ክንሪኦ ከለና ከንብብ ወይ ድማ ስቶር ክገብሮ እቲ ዳታ ድኾነ ክገብሮ ይኽእል እዩ። ዝኾነ ነገር ድማ ንዓኻ ከዓ ክምልሰልካ ክእል ወይ ጽሕፈት ከዓ ክጽሕፍ ይኽእል እዩ ማለት። ስለዚ the ability to read and write ድማ ነባብነት ንብሎ። እታ ሳልሰይቲ ድማ ለባውነት ተባሂላ ትጽዋዕ። እዚ ድማ እቲ ሶፍትዌር ተማሂዙ ዘሎ ሪዝን ክገብር ወይ ምኽንያት ከውፅእ ወይ ድማ እቲ ውሽጢ እቲ ኮምፕሌክስ ኣልጎሪዝም ክርዳእ ምስ ዝጅምር ድማ ለባዊ ሶፍትዌር ንብሎ። ስለዚ ሓደ ሶፍትዌር ንክርዳእና ሰለስተ ዓይነት ኣቃውማ ጌርና ክንርድኦ ክንፍትን ኢና። እዚአን ዝበልናየን ድማ ለባውነት፣ ዘለኣለማውነት ከምኡውን ነባብነት ማለት እዩ። ኦፋ! ሕጂ ኣርቲፊሻል ኢንተሊጀንስ ሓደ ክፋል ናይ ሶፍትዌር ኮይኑ እሱ ድማ ለባውነት ዝዓጠቐ እዩ ማለት እዩ። ስለዚ ሓደ ሶፍትዌር ካብቲ ሕሉፍ ሓበሬታ፣ ሓበሬታ ከመይ ኢሉ ይመፅእ፣ ከመይ ዓይነት፣ ካብ ሰባት ሓበሬታ ክቕበል ከም ዘለዎ ብመንገዲ ነባብነት ወይ ድማ ሪድ ኤንድ ራይት ቲዮሪ ርኢና ኣለና። ስለዚ ሓደ ሓበሬታ ምስ ተቐበለ እቲ ሶፍትዌር ባዕሉ ተረዲኡ ካብ ሕሉፍ ሓበሬታቱ ተመርኪሱ ንዓኻ ዝኾነ ዓይነት ሓበሬታ ይቕርበልካ ተሎ እዚ ሶፍትዌር እዚ ለባዊ እዩ ወይ ድማ ኣርቲፊሻላዊ ብልሒ ኣለዎ ወይ ኣርቲፊሻል ኢንተሊጀንስ ዓጢቑ ኣሎ ክንብሎ ንደፍር ማለት እዩ። ስለዚ እዚ ኣቐዲምና ዝበልናዮ ስነ ሓሳብ ምስ ናይ ኣመዓባብላ ናይ ወዲ ሰብ እውን ክተኣሳሰረልና ይኽእል እዩ። ምኽንያቱ ሓደ ሰብ ብንእሽቱ እንከሎ ዝኾነ ሓበሬታ ወይ እውን ዳታ የብሉን። ከም ዘለዎ እንድሕር ደኣ ምስ ዝኾነ ካልእ ሰብ ከይኣራኸብካ ዓጺኻ ኣዕቢኻዮ ነዚ ሰብ መግብን ማይን እንዳሃብካ እዚ ሰብ እዚ ካብ ናብ ሰብ ናብ እንስሳ ቀርብ ማለት እዩ። ከምኡ ኢሉ ነይሩ ፕላቶ። ስለዚ ደቂ ሰባት እውን ሓበሬታ እንዳተቐለብና ንኸይድ ፍጡራት ካብ ኮና እቲ መስርሕ ከም ዘለዎ ኣብ ኮምፒውተር እውን ከምኡ እዩ። ሓደ ኮምፒውተር በሊሕ ክበሃል እንድሕር ደኣ ኮይኑ ዝበዝሐ ሓበሬታ ዘለዎ ከምኡ እውን ኣናላይዝ ወይ ድማ ሪዝን ክገብር ወይ ድማ ምኽንያት ክፈጥር ዝኽእል ሓሲቡ ባዕሉ ክውስን ዝኽእል ካብቲ ሕሉፍ ዝኣከቦ ሓበሬታ ተማሂሩ ማለት እዩ። ኣርቲፊሻላዊ ብልሒ ወይ ኣርቲፊሻል ኢንተሊጀንስ ኣብ ክልተ ክንከፍሎ ንኽእል። እሱ ድማ ዊክ AI ከምኡ እውን ስትሮንግ AI። እዚኦም ፍልልዮም እንታይ እዮም? እቶም ድኹማት ኣርቲፊሻላዊ ብልሒ ወይ እቲ ዊክ AI ዝበሃል ኣዝዩ ስፐሲፊክ ታስክ ወይ ድማ ናብ ሓንቲ ሰንተር ዝኾነ ዝተማእኸለ ዓይነት ምልልስ ክገብር ዝኽእል ዓይነት ብልሒ እዩ። ንኣብነት ከም በዓል ሲሪ፣ ኣሌክሳ፣ እዚአን ሕጂ ሓፂር ሕቶ ምስ ሓፂር መልሲ ወይ ድማ ጀነራል ትሩዝ ወይ ድማ ገፊሕ ዓይነት ኣተሓሳስባ ዘይብሉ ዓይነት ሶፍትዌር እዩ ማለት እዩ። ካልእ ዓይነት ኣብነታት እውን ክንረክብ ንኽእል ኢና ናይዚ። ንኣብነት እዚ ብሞባይልና ኣብ ፌስ ሪኮግኒሽን ዘለዎ ሞባይልና ክንከፍተን ከለና እንጥቀመሉ፣ ናትና ገጽ ሪኮግናይዝ ገይሩ ሞባይልና ዝኸፍተልና ፓስወርድ ማለት እዩ። ኢቭን እዚ ናይ ዓሸራ ዝኸፍተልና እዚ እውን ሓደ ካብቲ ዊክ AI ተባሂሉ ዝጽዋዕ እዩ። ምኽንያቱ ስፐሲፊክ ዝተማእኸለ ዓይነት ኣርቲፊሻላዊ ብልሒ እዩ። ስለዚ ኣርቲፊሻላዊ ብልሒ ከምዚ ሓድሽ ነገር ወይ ሓድሽ ሕጂ ዝበቁል ዘሎ ነገር ዘይኮነ ኣቐዲሙ ክንጥቀመሉ ዝጸናሕና ዓይነት ኣሰራርሓ እዩ ማለት እዩ። ምሳና ኣብ መነባብሮና መዓልታዊ ኣርቲፊሻሊ ኢንተሊጀንት ማሽናት ኣለዉ ማለት እዩ። ስለዚ ኣርቲፊሻል ኢንተሊጀንስ ክበሃል ከሎ ሓድሽ ዲስካቨር ዝኾነ ዘይኮነስ ካብ ቀጻሊ እንዳማዕበለ እንዳወሰኸ ዝኸይድ ዘሎ ብሕጂ እውን ዝምዕብል ዓይነት ብልሒ ናይ ኮምፒውተራት ወይ ናይ ሶፍትዌር እዩ ማለት እዩ። ዳታታት እንዳወሰኸ ዝኸይድ። Okay, I will destroy humans. ስትሮንግ AI ክንብል ከለና ድማ ኣዝዩ ዝተራቐቐ ሕልኽላኽ ኢንፎርሜሽን ወይ ሓበሬታ ምስ ሃብካዮ ንዕኡ ተረዲኡ ክምልስ ዝኽእል ድማ ስትሮንግ AI ንብሎ። ዝተፈላለዩ ዓይነት ኣብዚ ሕጂ እዋን ብፍላይ እንዳማዕበሉ ዝኸዱ ዘለዉ ዝተፈላለዩ ዓይነት ቻት ቦትስ ንበሎም ዲፕ ለርኒንግ ዝዓጠቑ፣ ዲፕ ማሽን ለርኒንግ ዝዓጠቑ ማሽናት እውን ንርኢ ኣለና። ቅድሚኡ ግን እዚ ስትሮንግ AI ዝበሃል ዘሎ ብዝበዝሕ ጎኑ ቴዎሬቲካል እዩ ኢልና ክንሰግሮ ንኽእል ኢና። ምኽንያቱ ሙሉእ ብሙሉእ ክሳብ ሕጂ እውን ኣይተበጽሐን። እዚ ስትሮንግ AI ዝበሃል ዘሎ ክሳብ እቲ ሮቦት ባዕሉ ኣገንዚቡ ዝሓስብ፣ ባዕሉ ዘዋጽኦን ዘየዋጽኦን ልክዕ ከም ወዲ ሰብ ክሓስብ ክሳብ ዘይከኣለ ዘሎ ቴዎሬቲካል እዩ ዘሎ ኢልና ኢና ክንሓስብ ንኽእል። ምኽንያቱ ኣብ ከምዚ እዋን ድሕር ዳ በጺሑ ሮቦት ምስ ሮቦት ተሻሪኾም እውን ንደቂ ሰባት እውን ከጥፍእዎም ኣብ ዝኽእሉ እዋን እውን ክመጽእ ይኽእል እዩ ኢሉ ነይሩ ኢሎን ማስክ ኢሉ ነይሩ። ሓደ ካብቶም ኣብነት ክኾነና ዝኽእል ኣብዚ ስትሮንግ AI ንብሎም ዘለና ካብቶም ቻት ቦትስ ድማ ቻት GPT እዩ። ቻት GPT ጀነሬቲቭ ፕሪ-ትሬንድ ትራንስፎርመር ተባሂሉ ዝተፀውዐ ሓደ ካብቶም ቻት ቦትስ፣ ብዙሓት ዓይነት ቻት ቦትስ እዮም ዘለውና፣ ከም በዓል ባርድ፣ ቻት ሶኒክ ዝበሃል እውን ኣለዉ፣ ካልኦት ካልኦት ቻት ቦትስ እውን ኣለውና። እዚ ሕጂ እዚ ቻት GPT ዝበሃል ዘሎ ኣብዚ ዝሓለፈ ሽዱሽተ ኣዋርሕ ዓብዪ ዜና ወይ ዓቢ ኣርእስቲ ኮይኑ ዝፀንሐ ዓይነት ቻት ቦት እዩ። ቻት GPT ዝደለኻዮ ዓይነት ርድድእ ክትገብረሉ ትኽእል ሶፍትዌር ኮይኑ ብቃል ዝመላለሰካ እዩ። ልክዕ ከም ሰብ ድማ እዩ። ከም ሰብ፣ ከም ሓደ ፈላጥ ሰብ ፈተናታት ተፈቲኑ ግጥምታት ክፅሕፈልካ ዝኽእል፣ ዝደለኻዮ ዓይነት ሓበሬታ እንዳኣከበ ግን ከም ሰብ ከዓ ኣናላይዝ ገይሩ ወይ ድማ ምኽንያታዊ ኮይኑ ሓበሬታ ይህበካ ኣሎ ማለት እዩ። ካብ ጉግል ዘፍልዮ ድማ ጉግል ሓደ ዋን ቱ ዋን ዓይነት ሪሌሽንሽፕ ወይ ድማ ሓደ ምስ ሓንቲ ምፅናዕ። ስለዚ ገለ ኣብነታት ካብቲ ንሕና ዝፈተናዮ ቃለ ምልልስ ክንብሎ እውን ንኽእል ኢና ምስ ቻት GPTን ከምኡ ዝመሰሉ ካልኦት ናይ AI ወይ ድማ ኣርቲፊሻላዊ ብልሒ ዝዓጠቑ ሶፍትዌራት ዝገበርናዮ ቃለ ምልልስ ክንወስደኩም ድሕሪ ዝሓፃር መሰጋገሪት። መብራት ሓንሳብ፣ መብራት ሓንሳብ። ቀዳመይቲ ንሓቶ ሕቶ ብዛዕባ ኤርትራ ክነግረና ክንሓቶ ኢና። ሓራይ፣ "Tell me something about ኤርትራ" ኢልና ክንፅሕፈሉ ኢና። ኦኬ፣ ንእሽተይ ክንፅበዮ ኢና። ሓራይ፣ ሕጂ መልስታት ሂብና ኣሎ ማለት እዩ። ኦኬ፣ ሓራይ፣ ኤርትራ ኣብ ምብራቕ ኣፍሪቃ ትርከብ ኮይና ምስ ሱዳን ብደቡብ ምስ ኢትዮጵያ ብሓፈሻ ብምሉኡ እቲ ፅሕፈታት ናይ ኤርትራ ዝገልፅ ከምዚ ገይሩ መሊስለይ ኣሎ። እዚ ሕጂ ዝኾነ ኣብ ጉግል ኣቲና እውን ክንረኽቦ ንኽእል ኢና፣ ግን ከም ሓደ ሰብ ክህበና ዝኽእል ኢንፎርሜሽን ገይሩ እዩ ዘቕርበልና ዘሎ ነጥብታት እንዳሃበ ማለት እዩ። ሕጂ ድማ ግጥሚ ብዛዕባ ኤርትራ ፀሓፈልና ክንብሎ ኢና። ኦኬ። ሕራይ ፅሒፍልና ኣሎ። In the land of Eritrea, where stories unfold, a nation proud and strong, with spirit untold, from highland peaks to shores of golden sand, a tapestry of cultures united we stand. እዚኣ እታ ቀዳመይቲ ቨርስ ሸኮራስ። O Eritrea, O Eritrea, land of beauty and grace, where ancient history dances, living hearts embrace. Through trials and triumphs, we rise above Eritrea, our homeland bounded by love. ሕጂ ዝተፈላለየ ኣዝዩ ዘገርም ግጥሚ ፅሒፍልና ኣሎ ማለት እዩ። ኣዘክረኒ ኢኻ፣ እዛ ግጥሚ ፅሕፍ ፅሕፍ ኣቢልና ንሸጣ ኢና። ብዛዕባ ኤርትራ ዝኣከቦ ዳታ ኣናላይዝ ገይሩ ሓሲቡ ግጥሚ ፅሒፍልና። ኢቭን ክትፍትንዎ ትኽእሉ ኢኹም። ብዝደለኻዮ ምዝጉብ እንድሕር ደኣ ኮይኑ ኣብቲ ናቱ ዳታ ብዝተደለኻዮ ዓይነት ስታይል ናይ ደራፋይ ብናይ ኣብርሃም ኣፈወርቂ ስታይል ግጥሚ ፀሓፈለይ ክትብሎ እውን ትኽእል ኢኻ። ልክዕ ከም ናይ ኣብርሃም ኣፈወርቂ ጭርሖታት ዝመልኦ ተስፋ፣ ፍቕሪ፣ እምነት ዘለዎ ግጥምታት ድማ ክፅሕፈልካ ይኽእል እዩ። ዝደለኻዮ ጥራሕ እሱ እቲ ዳታ ኣለዎ ድዩ የብሉን እዩ ዝምርኩሶ እምበር ዝደለኻዮ ዓይነት ሕቶን ሓበሬታን ክትሓቶን ክምልሰልካን ድማ ይኽእል እዩ ማለት እዩ። እዚ ኣብ ቃለ ምልልስ ምስ ቻት GPT ዝገበርናዮ። ተወሳኺ ድማ ናይ ቮይስ AI ወይ ድማ እቶም ዲፕ ፌክ፣ ዲፕ ማሽን ለርኒንግ ዝበሃል ኮንሰፕት ኣሎ። በዚ ኮንሰፕት እዚ ድማ ድመለሰሉና ወይ ድፈተኑልና ዓይነት ቴክኖሎጂ ወይ ድፈተንዎ ናይ ድምፂ ምቅይያር ከዓ ክንሪኦ ኢና። ንኣብነት እዚኣ ንሪኣ ዘለና፣ እዛ ንሰምዓ ዘለና ደርፊ ናይ መርሃዊ ተወልደ ኣብዚ ዝሓለፈ ግዜ ዝተሰርሐት ዘይምነገርክኒ ትብል ደርፊ እዛ ንሰምዓ ዘለና እያ። ክንዲ ዓቕሊ ጌርኪ፣ ክንዲ ጽምም ምባል፣ ክንዲ ፈጣሪ ሒዝኪ ኣሚንኪ ምቕባል። እዚኣ ደርፊ እዚኣ ድማ ክንቅይራ ኢና ብድምፂ ናይ ካልእ ዓይነት ድምፃዊ ማለት እዩ። ሕጂ ነዚ AI ሂብና ኣለና፣ ድምፂ ድማ ረንደር ገብሮ ኣሎ። መርሃዊ ተወልደ ብዘ ዊክኤንድ ክትካእ እዩ ማለት እዩ። ክንዲ ዓቕሊ ጌርኪ፣ ክንዲ ጽምም ምባል፣ ክንዲ ፈጣሪ ሒዝኪ ኣሚንኪ ምቕባል። ክንዲ ዓቕሊ ጌርኪ፣ ክንዲ ጽምም ምባል፣ ክንዲ ፈጣሪ ሒዝኪ ኣሚንኪ ምቕባል። ክንዲ ምሽላው ፍቕሪ፣ ክንዲ ምሳይ እምነት ልበይ ልክፍየ በንበይ። ሓላላይ፣ ሓላላይ፣ ኣንቲ ዘይደልን ፈሪፍኒ ሞኒ። ስለዚ እዚ ሂብናዮ፣ እዚ ዝሃበና ግብረ መልሲ ድማ ከም ዝረኣኹሞ ኮይኑ ኣብ ገለገለ ናይ ቃላት ምልውዋጥ ገይሩ፣ እዚ ድማ እቲ ድምፂ ናይ መርሃዊ ካብቲ ሙዚቃ ስለ ዝፈለናዮ እቲ ቃላት ከም ዘለዎ እቲ ፍሪኩዌንሲ ክሕልዎ ኣሸጊርዎ እምበር ከም ዘለዎ እቲ ቃላት ከውፀልካ ይኽእል እዩ። እዚ ግን ካብቲ ሙዚቃ ስለ ዝፈለናዮ ቁሩብ ናይቲ ሙዚቃ ድምፂ ምስ ኣተዎ ካልእ ቃላት ክህብ ተገዲዱ እቲ ኣርቲፊሻሊ ኢንተሊጀንት ማሽን ማለት እዩ። እንድሕር ንፁር ድምፂ ሂብካዮ ግን ንፁር ድምፂ ድማ ይመልሰልካ እዩ ብናይ ካልኦት ድምፂ። ንኣብነት እዛ ናይ ሪሃም ብናይ ሪሃና ተተኪኣ ንርስማዕ እያ እዚኣ። ከምኡ እውን ከምኡ እውን ከምኡ እውን ክኸውን። ኣጆኺ ገለ ይትበለኒ። ስለዚ ኣብዚ ዝሓለፈ፣ ኣብዛ ዝሰማዕናያ ናይ ሪሃም ድምፂ ኢና ብናይ ሪሃና ተኪእናዮ ማለት እዩ። ስለዚ ንፁር ድምፂ ስለ ዝሃብናዮ ንፁር ግብረ መልሲ ድማ ሂብና፣ ሙሉእ ብሙሉእ ናብ ናይ ሪሃና ሽፍት ገይሩ ማለት እዩ። ካብኡ ሓሊፉ እውን ካብ ናይ ድምፂ ድማ ስእልታት እውን ክስእለልና ይኽእል እዩ። ሕጂ ክንፍትኖ ኢና። ኤርትራውያን ቆልዑ ኩዕሾ እንዳተፃወቱ ዝብል ሓበሬታ ምስ ሃብናዮ እንታይ ግብረ መልሲ ክህበና ድማ ሓቢርና ክንርኢ ኢና። እዚ ንሪኦ ዝፀናሕና ስእልታት ድማ ልክዕ ከምዚ ዝበልናዮ፣ ኤርትራውያን ቆልዑ ኩዕሾ እንዳተፃወቱ ምስ በልናዮም፣ ኦፍ ኮርስ፣ ገለገለ ጌጋታት እውን ትርእየሉ ኢኻ። ግን ጌና ሓድሽን ዝምዕብልን ዘሎ ሶፍትዌር እዩ ማለት እዩ። ካልእ ግን ንሕና ዝፈተናዮ፣ መጀመርያ ስእሊ ሰኣለልና ኢልናዮ፣ ዝሃበና ውፅኢትን ኣብ ቻት ጂፒቲ ከድና ስእሊ ቆልዑት ክስእለለይ ደልየ፣ ሓደ ኤኣይ ክስእለለይ ደልየ እሞ እንታይ ክገብር ኣለኒ ምስ በልና፣ ዝሃበና ፅሑፍ ከም ዘለዎ ኮፒ ኢልና ፔስት ምስ በልና ዝሃበና ውፅኢት ድማ ዝሓሸ ኮይኑ ተረኺቡ ማለት እዩ። ስለዚ ሕድሕዶም ኤኣይ ኣብ መንጎኦም ዘሎ ምርድዳእ ድማ ዓቢ ከም ዘሎ እዩ ዘረድአካ። ስለዚ ሕድሕዶም እውን ክረዳድኡ ይኽእሉ እዮም። ምስቲ ዓንቶይ ንብሎ ዝነበርና ስነ ሓሳብ ኣወሃሂድካ ድማ፣ እዚ ድማ ሓደ ካብቲ ንኤኣይ ወይ ነቲ ኣርቲፊሻል ኢንቴሊጀንስ ዘፍርሕ ካብቲ ዝገብሮ። እቲ ዓንቶይ ዝረኣናዮ ናይ ትራምፕ ስእልታት እውን ከም ዘለዎ ኣርቲፊሻሊ ኢንቴሊጀንት ማሽን ዝሰኣሎ ስእሊ እዩ። ስለዚ እንዳማዕበለ ዝኸይድ ዘሎ ኣዝዩ ምዕቡል ቅልጡፍ ቴክኖሎጂ ግን ከዓ ዘፍርሕ ቴክኖሎጂ ኮይኑ ኢና ንረኽቦ ነዚ ኣርቲፊሻል ኢንቴሊጀንስ ዝበሃል ኣካይዳ ኣብ ኮምፒውተር ማለት እዩ። ስለዚ ከምዚ ኣቐዲምና ዝጠቐስናዮ እዚ ስለ ዝኾነ እቲ ውፅኢቱ፣ ንኣብነት እዚ ዘምፅኻ ኣርቲፊሻል ኢንቴሊጀንት ማሽን ሰብ ክትክእ ስለ ዝኽእል ድማ እዮም ስነ ጥበበኛታት ብዘይ ወዓል ሕደር ኣድማ ዝገበሩ ማለት እዩ። ምክንያቱ ንሕና ከምዚ ኢሉ እንድሕር ዳታ ናህና ድሽየጥ ኮይኑ ብዘይ ፍቓድና፣ ብዘይ ንፈልጦ ኣካ፣ እዚ ኢና ድማ ዓንቶ እቲ ዳታ ቀሊል ነገር ኣይኮነን ዝብልናዮ። ሓንሳብ ዳታ ምስ ሃብካዮ እቲ ኮምፒውተር ክትክኣካ ይኽእል እዩ። ዳታኻ ክሳብ ዘይሃብካዮ ክፈልጠካ ስለ ዘይክእል ዝኾነ ነገር ክገብር ኣይክእልን እዩ ብዛዕባኻ። ብኸምኡ ድማ ካብ 2010 ኣትሒዙ ዓለምና ዳታ፣ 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 ዳታ እንዳተባህለ ክመጽእ ጸኒሑ። ምኽንያቱ ካብ ዳታ ተበጊሱ እዩ ሰብ ሰብ ክትክእ ክኢሉ ዘሎ። ስለዚ ድማ በዚ ምኽንያት እዚ እቶም ኣርቲስት ናይ ምዕራብ ደው ክብሉ ወይ ድማ ካብ ስራሕ ወጻኢ ንግዚኡ ደው ክብሉ፣ ዝኾነ ናይ ኮፒራይት ኢሹ ክኣትወሎም ስጋብ ሕጂ ዝሓቱ ዘለዉ ማለት እዩ። ስለዚ ካብዚ ሎም መዓልቲ ዝተዛረብናዮ ንርድኦ ነገር እንድሕር ደኣ ሃልዩ፣ ኣብ ዘበነ ሓበሬታን ቴክኖሎጂን ኢና ዘለና። ስለዚ ንዝመጹና ነገራት ድማ ብቕልጡፍ ተረዲእና ኣብ ግብሪ ክነውዕሎም ከም ዘለና፣ ቀጻሊ ድማ ኣፕግሬድ ወይ ድማ እንዳወሰኽና እንታይ ኣሎ ሓድሽ እንዳረኣናን ኣብ ጥቕምና እንዳውዓልናን ክንከይድ ከም ዘለና ክንርዳእ ንኽእል ማለት እዩ። ሕራይ ቻው። ራቻ። ንሎሚ ዘዳለናዮ ዜናዊ መሰናድኦታት ኣብዚ ዛዚምና ኣለና። ሰላም።